ገዳም አቡነ ሊባኖስ ደብረ ወርቅ ሃም እዚ ገዳም ብዘመን ሃፀይ ገብረ መስቀል ካብ 523 ክሳዕ 537 እዩ ተመስሪቱ ስለዝኾነ 1834 ዓመታት ኣውፂሩ ይርከብ እዚ ገዳም ሓደ ካብተን ፍሉይ ታሪኽን ቅርስታትን ዓቂቦም ዝርከቡ ገዳማት ሃገርና እዩ ገዳም አቡነ ሊባኖስ ሃም ደብረ ወርቅ እናተባህለ ይጽዋዕ ኣብ ዞባ ደቡብ ንኡስ ዞባ ሰንዓፈ ብወገን ደቡብ ኢትዮጵያ ድማ ይርከብ ኣብዚ ገዳም ሓይሊ እግዚአብሔር ጣይ ክገብሮ ተጽበዮ ፍሉይ ተኣምራት ኣሎ ብፍላይ ድማ እቶም ክሳዕ ሎሚ ንኣማይት ዓመታት ምስግኦም ዘለዋ አስካሪን ቅዱሳን ሓይሊ ቅድስና ዘረድኡን ኦርቶዶክሳዊ ሓቅነት ዝድርጉሕን እዮም ካብ ጽፍሪ እግሮም ክሳዕ ፀጉሪ ርእሶም ምስተዓዘብካዮም ብህይወት ዘለዉ እዮም ዝመስሉ ቅድሚ 1000 ዓመት ዝነበሩ እዮም ክብሉኻ ከለው ይድንጽወካ ሓይሊ ትልዑል ብዙሕ ክገብር ከም ዝኽእል ድማ ሚስውጥካ እዚ ገዳም ቆፂርካ ዘይውድኡ ብራናታት ኣቦታት ዝጥቀሙሉ ዝነበሩ ጥበቦም ዘረድእ መሳርሒኦም ዝሓቆፈ ገዳም እዩ ኣብቲ ሃውስ በለ ገደል ውቁብ ቤተ ክርስቲያን ክትርኢ ጥራይ ድንቅ እዩ እዚ ገዳም ነዚ ኩሉ ነገር ክሳዕ ሎሚ ሓቂፉ ይኸይድ ምህላው ድማ ጸሎትን ውፊት ጻዕራ ቦታትን እሞ ኣቦታት ደብረ ወርቅ ሃም ከምስገኖ ይግቦም እዚ ገዳም ኣብዚ ሓፂር ግዜ ንምግላጹ ኣይጥዕምን እዩ ሰፊሕ ስነራዊ ፊልም እዚ ገዳም ኣብ ቀረባ እዋን ኣብ ሂሩት ቲቪ ተኸታተሉ